ይመስገን። ሒዝና ዝቐነና ኣርእስቲ፣ እቲ ዓቢ ኣርእስቲ፣ ሓርነት ብፍልጠት ሓቂ ዝብል እዩ። እቲ ዓቢ ኣርእስቲ ማለት እዩ። ኣብቲ ቀዳማይ እቲ መእተዊ ርኢና፣ የሱስ ክርስቶስ ዝተዛረበሉ ድሕረ ባይታ ርኢና። ኣብቲ ካልኣይ መዓልቲ ጌርና ንፈልጦ። ትትፈልጦ ሓቅስ ከመይ ጌርካ ትፈልጦ ዝብል ንኡስ ኣርእስቲ ኢና። ዝፈለጥካዮ ክሳብ ሕጅስ ወይ ብሕጂ እውን ትፈልጦ ነገር ከመይ ጌርካ ከም ትፈልጦስ ኣለካ ድዩ መረዳእታ? ዝበጻሕካዮ ነገር ከመይ ጌርካ ንሓሳባት ትምርምረሉ ምርዳእ ኣለካ ድዩ ዝብል በዳሂ ሕቶ ኣብ ትሕቲ ዝብል ኣርእስቲ ኢና ተማሂርና ማለት እዩ። ብኡ ድማ እቲ መዐቀኒና ንሓደ ነገር ንቕበሎ ወይ ንነጽጎ ንጹር ክሳዕ ዘይኮነ፣ ንምንታይ ተቐቢልናዮ ሓሳብ፣ ንምንታይ ንነብሮ ኣለና እቲ ህይወት እውን ኣይንፈልጥን ኢና። ስለዚ ዝተፈላለየ ዓይነት ምኽንያት ኣለዎ። እቲ ንዕኡ ክንነብር ከለና ንጹር መረዳእታ ኣብ ውሽጢ ልብና ዝኣቱ፣ ንሓሳብና ኸኣ ዝእምኖ ግን የብልና ማለት እዩ። ንምንታይ ኢኻ ትመላለስ ዘለኻ ኣብ ከምዚ ዓይነት ህይወት እንተ ደኣ ተባሂልካ ሓቲትካስ ብቓላት ክትገልጾ ኣይትኽእልን ኢኻ። መምዘኒ ወይ መዐቀኒ ወይ መመተሪ ኣይነበረካን ማለት እዩ። ስለዚ ነዚኣ እያ እታ ብድሆ ዘቕረብክዋ። ንፈልጦ ነገር ከመይ ጌርና ንፈልጦ ኣብ ትሕቲ ዝብል ኣርእስቲ ተማሂርና። ሎማዓንቲ ከኣ ንርእዮ ደድሕሪ ሓቂ ክንስዕብ ከም ዘለና። ደድሕሪ ሓቂ ምስ ሰዓብና ካብቲ ጥቕሲ የሱስ ክርስቶስ ዝበሎ ተበጊስና ማለት እዩ። ንሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ክተውፅኣኩም እያ ንዝብል ኩሉ ግዜ ደድሕሪ ሓቂ ዘበለ ክንስዕብ ከም ዘለና፣ ደድሕሪ ሓቂ ዘበለ ምስ ሰዓብና ኸኣ ናብ ክርስቶስ ከም ንዓ። ስለዚ ደድሕሪ ሓቂ ምስዓብ ንክርስቶስ ምዕባይ ዝብል ኣርእስቲ ኣብ ትሕቲ እቲ ዓቢ ኣርእስቲ ሓርነት ብፍልጠት ሓቂ ዝብል ኢና ክንርኢ ማለት እዩ። ካብ ዘለናዮ ኩልና ክንትስእ ኢና እሞ እቲ ጥቕሲ ክነንብብ ኢና፣ ብኡ ድማ ክንቅጽል ኢና። እግዚኣብሔር ይመስገን። ዮሃንስ 8 ቁጽሪ 30 ክሳብ 32 ዘሎ። ወንጌል ዮሃንስ ምዕራፍ 8 ካብ ቁጽሪ 30 ክሳብ 32 ከምዚ ይብል። ንሱ እዚ ምስ ተዛረበ ብዙሓት ብኡ ኣመኑ። ስለዚ የሱስ ነቶም ብኡ ዝኣመኑ ኣይሁድ፣ "ንስኻትኩም ኣብ ቃለይ እንተጸናዕኩም ብሓቂ ደቂ መዛሙርተይ ኢኹም። ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ክተውፅኣኩም እያ" በሎም። እውን ጽሑፍ እዩ እሞ፣ "እቲ ካብ ኣቦይ ዝተማህረን ዝሰምዐን እዩ ናባይ ዝመጽእ" ከም ዝብል ቃልካ፣ ወእግዚኣብሔር ናብ ወድኻ የሱስ ክርስቶስ ኣቢልና ምእንቲ ክንመጽእሲ ባዕልኻ ኣስተምህረና። ብስም የሱስ ኣሜን። ኩላኹም ተቐመጡ። እዚ ኣርእስቲ ሓርነት ብፍልጠት ሓቂ እዩ ዝብል፣ ካብ ምንታይ ተበጊሰ ኣነ ይምህሮ ኣለኹ ወይ ይሰብኮ ኣለኹ ንስኻትኩም ምፍላጥ ከኣ ኣገዳሲ እዩ። ምኽንያቱ ካብ ምንታይ ተበጊሰ እየ ዝምህር ዘለኹ እንተዘይፈሊጥኩም፣ ሓደ ዕላምኡ ኣይወቅዕን እዩ እቲ ትምህርቲ፣ ካልኣይ ነገር ከኣ ኣይክርድኣኩምን እዩ እውን። እንታይ እዩ ዝብል ዘሎ ኢኹም ትብሉ። ስለዚ መበገሲ ናተይ ከዓ ክነግረኩም። ሎሚ ከምቲ ነነጢርና ኣብ ስብከታትና ንብሎ ማለት እዩ፣ ብዙሕ ድምፅታት ዘለወሉ እዋን እዩ። ማለት ሓቅታት ዝመስል ወይ ሓቂ ሒዘ ኣለኹ ዝብል ድምፂ ዝበዝሓሉ ዘመን እዩ። ዘበነ ሓበሬታ ይበሃል እዚ ዘመን እዚ፣ ብዚ 21 ክፍለ ዘበን ማለት እዩ። ናይ ኢንፎርሜሽን ግዜ እዩ። ሰባት ብሓደ ካልኢት ካብዚ ንኣፍሪቃ፣ ካብዚ ንኤሽያ፣ ካብዚ ኣብ ሙሉእ ዓለም ኩሉ ብሓደ እዋን ይሰምዕ። ነገር ኣብዚኣ ዝተገብረት ኣብ ኣፍሪቃ ድሕሪ ደቃይቕ ወይ ድሕሪ ካልኢት እውን ብሓደ እዩ ዝበፅሖ ንኩሉ ማለት እዩ። ስለዚ እቲ ቴክኖሎጂ ሓበሬታ ንኩሉ ነገር ብዙሕ ፅቡቕ ኣለዎ፣ ብዙሕ ከዓ ጉድኣት ኣለዎ፣ ብፍላይ ኣብ የዋህ ዝኾነ ዓይነት ሕብረተሰብ ዝኾነ ማለት እዩ። ፊልተር ገይሩ ክወስድን ክህብን ዘይክእል እንተ ደኣ ኮይኑ በቃ ተጠቃዒ እዩ ዝኸውን በዚ ጠቃሚ ቴክኖሎጂ ንብሎ ነገር ማለት እዩ። ስለዚ በዚ ምኽንያት እዚ ብዙሕ ዓይነት ድምፂ ስለ ዘሎ እቲ ህይወትና ከዓ ተመርሚሩ ክኸይድ ስለ ዘለዎ ብቕዓት ንክህልዎ ሲ ህይወትካ ክትምርምሮ ኣለካ። እቲ ናይ ጥንቲ ፍላስፋ ናይ ግሪክ ከም ትፈልጥዎ ሶቅራጦስ "Unexamined life is not worth living." ዘይተመርመረ ህይወት ክነብር እኳ ብቕዓት የብሉን። ማለት ትኸዶን ትኣትዎን ትወፆን ትስዕቦን ትቕበሎን እንተ ደኣ ስቕ ኢልካ ንቕድሜኻ ትኸይድ እንተ ደኣ ኮንካሲ ምንባርካስ ትርጉም የብሉን። ሰብ ክነቅሕ ኣለዎ። ሰብ ክፈልጥ ኣለዎ። እቲ ዝህብ ፈሊጡ ይህብ፣ እቲ ዝቕበል ከዓ ፈሊጡ ይቕበል። ተረዲእዎ ይወስድ ንኽብል ደልዩ ሰብ ህይወቱ ክምርምር ይግባእ ማለት እዩ። ሎሚ ናይ ሓሶት ትንቢት ዝሸጡ ኣለዉ፣ ስብከት ሓሶት ዝሸጡ ኣለዉ፣ መዝሙር ሓሶት ዝሸጡ ኣለዉ፣ ካልእ ሓሶት ዝሸጡ ኣለዉ። እቲ ዕዳጋ ክፉት ስለ ዝኾነ ንኹሉ ኣብ ዕዳጋ የውርድዎ እሞ ትጉርህ ሰብ ከዓ ይጠቕመኒ ኢሉ ግዚኡን ጉልበቱን ገንዘቡን ክሳዕ ዝኸስር እዋን እዩ ዘሎ። ንስኻትኩም ድማ ናይ ከምዚ ዓይነት ግዳያት ክትኮኑ እግዚኣብሔር ፍቓዱ ኣይኮነን። ሰኣን ምፍላጥካ ግዳይ ክትከውን ከለኻ ካብኡ ዝኸፍእ ነገር የለን። ነቂሕካ ንነገራት ግን እንታይ ትወስድ እንታይ ከዘይትወስድ ክትፈልጥ ከለኻ ግና ካብ ኩሉ ነገር ትድሕን ኢኻ ማለት እዩ። ስለዚ ኣብ ከምዚ ዓይነት ኩነታት ስለ ዘለና እቲ ንሓቂ ምፍላጥ ንሱ ጥራሕ እዩ ሓራ ዘውፅኣካ። እንተዘይኮይኑ ምስቲ ውሕጅ ክትከይድ ከለኻ ግዳይ ናይቲ ውሕጅ ኮንካ ኣደዳ ክሳራ ጥራሕ ኢኻ ትኸውን ማለት እዩ። ብናይ ከምዚ ዓይነት ህይወት ዝኸሰረ ብዙሕ ሰብ እዩ። ህይወቱ ሚዝረብል ዝኾነ ማለት እዩ። እቲ ግዚኡ ኣብ ቁም ነገር ከውዕሎ ዝግባእ፣ ክመሃረሉ ዝግባእ፣ ወይ ሰሪሑ ገንዘብ ክእትወሉ እሞ ንጥቕሚ ክኸውን ዝግባእ፣ ወይ እውን ንጎረቤቱ ክረድኣሉ ዝግባእ፣ ንድኻታት ክበጽሓሉ ዝግባእ፣ ንዘይተበጽሑ ክበጽሓሉ ዝግባእ ጉልበቱን ግዚኡን ገንዘቡን ከሲሩ ጥርሑ ዝተረፈ ብዙሕ ሰብ እዩ። ሞኻት ታርጌት ዝገብር ከዓ ናብቶም ትታርጌት ዝገብር ወይ እቲ ዕላማ ናብቶም ጉርሃት ናብቶም የዋሃት እዩ እምበር ናብቶም ስልጡናት ኣይኮነን፣ ወይ ናብቶም ኩሉ ነገር ብቐሊሉ ክረኽቡ ዝኽእሉ ኣይኮነን። መን ክደፍሮም? ዝድፈሩ ግን ኣብ ፈቐዶ ምንም ብዙሕ ኣፍልጦ ብዛዕባ ዓለም ዘይብሎም፣ ብዛዕባ ሕብረተሰብ ዘይብሎም፣ ብዛዕባ ስልጣነ ዘይብሎም ግን እቲ ጉልበቶምን ግዚኦምን ጥራሕ ከይከውንሲ እታ ዘላቶም ገንዘብ እውን መጅሪጦም ብኹሉ ከምቲ ቀዳማይ ዝበልኩም ማለት እዩ። ዝኣተወ መፂኡ ይላገፀ። ዋይ ንምንታይ ደይ ትምርምር? እንታይ ዶ ሓጢኣት ኣለዎ እዩ? ኣምላኽ ኣማኒ ኮንካን ብዛዕባ ሓደ ነገር እንተጻረኻ ይብለካ ድዩ? እንተመርመርካ ንሓቅሲ ኣምላኽ ክሒድካ ዲኻ? ሰይጣን ተተቐበልካ መሳርሒ ናይ ኣጋንንቲ ዝኾኑ ብዙሓት ብኸምዚ ከም ዘለዉ ትፈልጡ ዲኹም? ግዜኦምን ጉልበቶምን ኢሉ ፃወተሎም ሰይጣን። By the end of the day እንታይ ፍረ ረኺብካ እንተበልካያስ ህይወቱ ጥራሕ ሚዝረብል ኮይኑ፣ ህይወቱ ጥራሕ ተባላሽ እምበር ምንም ኣብቲ ህይወቱ ስሩዕ ዝኾነ ህይወት፣ ጽባቐ ናይቲ ህይወት፣ ሰላም ኣብቲ ውሽጢ ልቡ ኣይትርእን። እኳ ደኣ ዝርግርግ ትርኢ ማለት እዩ። ኣምላኽ ናይ ዝርግርግ ኣምላኽ ኣይኮነን። ናይ ስርዓት ኣምላኽ፣ ናይ ጽባቐ ኣምላኽ፣ ናይ ሃርሞኒ ኣምላኽ፣ ናይ ብልጽግና ኣምላኽ፣ ብኹሉ መገዲ ኣምላኽና ጽቡቕ እዩ። ኣምላኽ እታ ተባላሽያ ዝነበረት ዓለም ምድሪ ድማ ጥራያን ጸልማትን ነበረት ይብለና። እቲ መንፈስ ቅዱስ ኣብ ልዕሊ ማያት ይዝንቢ ነበረ ይብለና ኣብ መጀመርያ ምዕራፍ 1 ማለት እዩ። እግዚኣብሔር ድማ ብርሃን ይኹን በለ እሞ ብርሃን ድማ ኾነ። ብድሕሪኡ ኩሉ እቲ ኦርደር ወይ ከዓ እቲ ቅደም ተኸተል እናሰርዐ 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 ከዓ ጽብቕቲ ዓለም ገይርዋ። ዲስኦርደር ዝነበረት፣ መልክዕ ዘይነበራ ዝነበረት ናብ መልክዕ ኣትሒዝዋ። ዝኾነ እግዚኣብሔር ከም ዘለዎ ክትርድኦ ከለኻ ኣብቲ ሃርሞኒ፣ ኣብቲ ጽባቐ ዝርግርግ ዝበለ ነገር ናይ ኣምላኽ ኣይኮነን። ስለዚ ኣምላኽና ናይ ስርዓት ኣምላኽ፣ ናይ ጽባቐ ኣምላኽ፣ ናይ ስነ ምግባር ኣምላኽ እምበር ናይ ዝርግርግ ዝበለ ኣምላኽ ኣይኮነን። ስለዚ ከምዚ ጥራሕ እዩ እቲ ህይወት ዘምጽእ ሓቂ እንተ ደኣ ክትፈልጥ ዘይክኢልካ፣ ምኽንያቱ ንኹሉ ነገር ትገፍፍ እሞ ናብትን ናብትን ትናጠር፣ መርትዖታት ዘይብሉ ነገር ሒዝካ ትኸይድ፣ ህይወትካ ከዓ ብኸምኡ ሚዝረብል ይኸውን። ስለዚ ኣብ ከምዚ ዓይነት ኩነታት ኮይነ እየ እዚ ትምህርቲ ውፃእኩም እያ ማለት እዩ። ንቕሓት የድሊ፣ ምኽንያቱ ንሓቂ ምስ ፈለጥካ ኢኻ መንነትካ ትፈልጥ። ጆን ካልቨን ዝበሃል ሰሚዕኩም ኣለኹም ምሽ? ካልቨኒስት ዝበሃሉ ኣለዉ። እሱ ኣብኡ ይኣቱኒ፣ ኣነ ኸዓ እስኻ ኣርሜንያ እንዲኻ፣ ካልቨኒስት ተልኩምኒ ክልቲኡ ይኮንኩን። እሱ ደሓን፣ ግን ኣብ ንእግረ መገድኹም ስለ ትሰምዕዎ ኣብ ኣሜሪካ ስለ ዘለና እንታይ እዩ፣ ብዙሕ ሰፊሕ ግዜ ስለ ዘይብልና ሕጂ ክገልጾ ኣይክእልን እየ። እቲ ሰብኣይ እቲ ፈረንሳዊ ቴዎሎጂያን ጆን ካልቨን ግን ብጣዕሚ ንፉዕ ዝነበረ ቴዎሎጂያን ስለ ዝነበረ ጽቡቕ መጽሓፍቲ ጽሒፍልና ገዲፍልና፣ ነቲ መጽሓፍ ቅዱስ ዝያዳ መግለጺ ነቲ ታሪኽ ቤተ ክርስቲያን እውን ንርድኦ። ኣብቲ ኢንስቲትዩት ኦፍ ክርስቲያን ሪሊጅን፣ ኢንስቲቱትዮ ክርስቲያና ሪሊጊዮንስ ዝብል ጽሑፍ ናቱ ሰብ ንኣምላኽ ከይፈለጠ ንርእሱ ክፈልጥ ኣይክእልን እዩ። ከይፈለጠ ኸዓ ኤርማሓ ወይ ክቕይራ ዶ ወላስታ እያ? ሓደ። ኦኬ፣ ይቕሬታ። ስለዚ ሰብኣይ እዚ፣ እዚ ጆን ካልቨን እንታይ ኢሉ? ንኣምላኽ ከይፈለጠ ሰብ ንርእሱ ክፈልጥ ኣይክእልን እዩ። ንርእሱ ከይፈለጠ ኸዓ ንኣምላኽ ክፈልጦ ኣይክእልን እዩ። እንታይ እዩ ዝብል ዘሎ? ንባዕልና ንፈልጠሉ ሲ መለክዒና ኣምላኽ እዩ። ንርእስና ኣብ ምንታይ ኩነታት ከም ዘለና ንፈልጠሉስ መለክዒና ኣምላኽ እዩ። ብኸመይ መገዲ? ኩሉ መዐቀኒታት ክርስትያን እንተ ደኣ ኾንካ፣ በቲ መገዲ ኣምላኽ ክትከይድ እንተ ደኣ ኾንካ መዐቀኒኻ ባህሪ እግዚኣብሔር እዩ። ማለት ንርእስኻ ክትሪኣ ከለኻስ ብጽድቂ ዲኻ ትመላለስ ዘለኻ፣ ብጽድቂ ዲኻ ዘይትመላለስ ዘለኻ፣ መዐቀኒኻ ባህሪ ኣምላኽ እዩ። ስለዚ ብመንጽር ባህሪ ኣምላኽ ኢኻ ንርእስኻ ትሪኣ። ስለዚ ኣበየናይ ደረጃ ከም ዘለኻ ሽዑ ትፈልጥ። ንኣምላኽ ክትፈልጦ ከለኻ ንርእስኻ ተገምጢልካ ትሪኣ እሞ እንታይ ዓይነት ሰብ ምዃንካ ድማ ትፈልጥ። ርእስኻ ምስ ፈለጥካ ኸዓ ዕቤት እግዚኣብሔር መሊሱ ጎሊሑ ይረኣየካ ማለት እዩ። ኢሳያስ፣ ነቢ ኢሳያስ የገልግል ነይሩ ኣብቲ መጀመርያ ንእስራኤል። ከመይ ዓይነት ኣገልግሎት የገልግል ነይሩ? ኣብኡ ተጻሒፍልና ኣሎ፣ ካብ 1 ክሳብ ምዕራፍ 5 ዘሎ። ኣብ ምዕራፍ 6 ምስ በጽሐ ግና ኢሳያስ ኣብቲ ቤት መቕደስ ንእግዚኣብሔር ብኽብሩ ርእይዎ፣ ተገሊጹሉ። እግዚኣብሔር ኣብ ዝፋን ኮፍ ኢሉ፣ ዘፈራት ክዳኑ ድማ ነቲ መቕደስ መሊእዎ ነበረ እሞ፣ ምስ ረኣዮ፣ ምስቶም መላእኽቱ ከምልኽዎ ከለዉ ኩሉ ነገር ምስ ረኣየ፣ ወይ ኣነ ርኹስ ሰብ፣ ርኹስ ዝኸናፍሩ፣ ኣብ ማእከል ዝርኹስ ዝኸናፍሩ ህዝቢ ድማ ይነብር ኣለኹ ክብል ጀሚሩ ማለት እዩ። መጀመርያ ንሱ ርኹስ ምዃኑ ኣሚኑ። ድሓር ከኣ እቲ ህዝቢ እውን ኣብ ማእከል እቲ ርኹሳት ምዃኖም ከኣ ርእይዎም ማለት እዩ። መዓስ እዩ ግን? ንእግዚኣብሔር ምስ ረኣዮ እዩ። ዕቤት ኣምላኽ ምስ ተረድኦ፣ ንኣምላኽ ክፈልጦ ምስ ጀመረ፣ ርእሱ ከኣ ክፈልጥ ጀሚሩ። ቅድሚኡ እኮ ይፈልጣን እዩ ንርእሱ። ኩሉ ግዜ ርእስና ኣብ ተዛነ እዋን ከለና፣ ካብ ኣዌርነስ ወፃኢ ከለና፣ ነቲ ርእስና ዘለና ኣረኣእያ ኣሎ። ነፍሲ ወከፍና ማለት እዩ። ኩሎም ቶም ናይ ኣምላኽ ሰባት እንተ ደኣ ርኢናዮም ግን፣ ንርእሶም ዘለዎም ኣረኣእያ ኣብ ቅድሚ እግዚኣብሔር ምስ ቀረቡ፣ ሓደ ሽዑ እዩ ዝግለጸሎም። ንርእሶም ዘለዎም ኣረኣእያ ኸኣ ልክዕ ከምቲ እግዚኣብሔር ዝፈልጦም ንዕኦም እዩ። ማለት ክንዲ ምንታይ ሓጥኣን ምዃኖም፣ ክንዲ ምንታይ ርኹሳት ምዃኖም፣ ክንዲ ምንታይ ዘይበቕዑ ምዃኖም እዮም ዝርእዩ። ሽዕኡ እዩ እግዚኣብሔር ከኣ እቲ ምሕረቱን እቲ ጸጉኡን ዘቕርብ ማለት እዩ። ከምቲ ተጋውን እቲ ፈሪሳውን ኣብቲ ቤት መቕደስ ምስ ቀረቡ፣ እቲ ፈሪሳዊ ናቱ ዝኾነ ክረደንሽያልስ ጸብጺቡ፣ እቲ ተጋዊ ግና፣ "ዎ ኣምላኽ ንዓይ ንሓጥእ መሓረኒ" ኣፍ ልቡ እንዳጠብጠበ፣ ንኣምላኽ እኳ ከምዚ ኢሉ ክጥምት እናፈርሐ፣ "ንዓይ ንሓጥእ መሓረኒ" ኣምላኽ እተገልጸሉ ሰብኣይ እዩ ነይሩ። ምኽንያቱ እቲ ጽሑፍ እንተ ደኣ ርኢኹሞ ክምለስ ከሎስ ንሱ ጸዲቑ ተመሊሱ፣ እቲ ሓደ ግን ኣይጸደቐን፣ ብጽድቁ ስለ ዝምካሕ ዝነበረ። ስለዚ ንኣምላኽ ምስ ፈለጥካ ኢኻ ንርእስኻ ትፈልጥ። እዚ ፍልጠት ኣምላኽ ኣዝዩ ኣገዳሲ እዩ። እቲ ቴዎሎጂ ዝበሃል እኮ ኣብ ካልእ ካልእ እናተተርጎመ ደኣ ኸይዱ እምበር ብቋንቋ ግሪኽ ታኦሎጂ እዩ ዝብል። ታኦስ ማለት ኣምላኽ ማለት እዩ። ሎጂ ማለት ከዓ መጽናዕቲ ወይ ቃል ወይ ካልእ ፍልጠት ማለት እዩ። ስለዚ ብዛዕባ ኣምላኽ ትፈልጠሉ ዓውዲ ስነ ፍልጠት እዩ። ስለዚ ንኣምላኽ ምስ ፈለጥካ ኢኻ ንርእስኻ ትፈልጥ። ንርእስኻ ተገምጢልካ ምስ ረኣኻ ከዓ ዕቤት ኣምላኽ ከዓ ትርኢ። ጴጥሮስ እውን ልክዕ ከምኡ ይጋጢምዎ። የሱስ ክርስቶስ ብዮሃንስ መጥምቕ ኣብ ሩባ ዮርዳኖስ ምስ ተጠመቐ፣ ብድሕሪኡ ናብ ባሕሪ ገሊላ ኸይዱ ነቶም 12 ክረኽቦም ኢሉ ማለት እዩ። መጀመርያ ዝረኸቦም ሰባት ንጴጥሮስን ንእንድርያስን እዩ። ዓሳ ክገፉ ሓዲሮም ወላ ሓንቲ ነገር ኣይረኸቡን። ምስ መጸ ንሱ ግን ኪዱ ኣብቲ ባሕሪ፣ ኣብቲ ማእከል ባሕሪ ኪዱ እሞ ምስ በሎም፣ "ዋእ፣ ሙሉእ ለይቲ ክንገፍፍ ሓዲርናሲ ምንም ወላ ሓንቲ ነገር እኳ ኣይረኸብናን። ስለዚ ከመይ ጌርካ ከምኡ ትብለና?" ኢሎሞ። "ኪዱ ደኣ" ምስ በሎም፣ "በል ሕራይ፣ ከም ቃልካ ከምኡ ንገብር" ኢሉ ምስ ሰደደ፣ ቁጽሪ ዘይብሎም ዓሳታት ገፊፉ ማለት እዩ። እቲ ዝገፈፎ ዓሳ ኣይኮነን እቲ ዘገድስ፣ ግን ኣብ ዘይከውን ግዜ ብዘይከውን ክስታይ ስለ ዘሎ፣ እቲ ዝተገበረሲ ኣብ ዘይሰዓቱ እዩ። ስለዚ ገሪምዎ ጴጥሮስ። መብዛሕትኡ ግዜ ዓሳ ዝገፉ ብለይቲ እዮም ዝገፉ፣ ሽዑ ስለ ዝርከቡ ማለት እዩ። ወይ ከዓ ወጋሕታ ብጸልማት ዓይነት ከሎ ወይ ምሸት ወይ ከዓ ለይቲ እምበር ቀትሪ ከሎስ ብዙሕ ዓሳታት ኣይርከቡን እዮም። ኣብ ከምዚ እዋን ዓሳታት ግፈፍ ምስ በሎ ኣብቲ ማእከል ብዙሕ ዓሳታት ምስ ገፈፈ ግን ዘይንቡር ነገር ስለ ዝኾነ ምልክት ኮይንዎ፣ ተኣምራት ኮይንዎ ማለት እዩ። ተኣምራት ምስ ኮነ ኸዓ ኣነ ሓጥእ ሰብ እየ፣ ካባይ ርሓቕ ኢልዎ ጴጥሮስ። እቲ መንነት እግዚኣብሔር ኣብ ኢየሱስ ክርስቶስ ምስ ተገለጸ ልዕሊ ዓቕሚ ሰብ ዝኾነ ጽድቂ ናይ እግዚኣብሔር ኣብ ኢየሱስ ክርስቶስ ምስ ረኣየ ንርእሱ ክርኢ ጸሚሩ። እቲ ብርሃንሲ መንነቱ ኣፍሊጥዎ። ሽዑ ንኣምላኽ ምስ ፈለጠ ኣነ ሓጥእ ሰብ ካባይ ርሓቕ ኢልዎ። በል ደሓን ሕጂ ገፋፊ ዓሳ ኢኻ ዘለኻ፣ ግን ገፋፊ ሰብ ክገብረካ እየ፣ ሰዓበኒ ኢልዎ ማለት እዩ። ቃል ኣምላኽ ምፍላጥ ከምኡ እዩ ዝገብረልና። ነቲ ቃል ኣምላኽ በቲ ልክዕ መገዱ ክንፈልጥ ከለና ቆቆንጭልና ክንጥቅስ ጥቕሲ ዘይኮነሲ ወይ ከዓ ነቲ ንዓና ደስ ዝብለና ነገር ክነራኽቦ ክነጋጣጥሞ ግጥሚ ክንሰርሓሉ ዘይኮነስ ብትኽክል ብቕኑዕ ኣንጻርቲ ናትና ኣካይዳ እውን እንተኾነ ንቓል ኣምላኽ ከም ቃል ኣምላኽ ክንቅበሎ ከለና ብርሃን ንረክብ። እግዚኣብሔር ኣብኡ ተገሊጹ ንርእዮ። ንእግዚኣብሔር ብቓሉ መገዲ ክንፈልጦ ምስ ጀመርና ኸዓ ሽዑ ኸዓ ንርእስና ንፈልጥ። መን ምሃበና ንርእስና እንተ ንፈልጥ? ርእስና ዘይምፍላጥና ንኣምላኽ ዘይምፍላጥና እዩ ዘርኢ ማለት እዩ። ጳውሎስ እውን እንተኾነ ብኣይሁድነቱ ዝምካሕ፣ ብፈሪሳውነቱ ዝምካሕ፣ ብትምህርቱ ዝምካሕ፣ ብሕጊ ኣቦታት ዝምካሕ፣ ሮማዊ ዜግነት ብዘለዎ እውን ዝምካሕ እንታይ እሞ ዘይነበሮ ሃዋርያ ጳውሎስ? በቲ ሕጊ ኣምላኽ፣ ሕጊ ናይ ሙሴ ይፈልጥ፣ በቲ ፍልስፍና ይፈልጥ፣ በቲ ሰለስተ ኣርባዕተ ቋንቋታት ይፈልጥ፣ ብኹሉ ምኩሕ ነይሩ። ነቶም ክርስትያናት ከዓ ከምኡ ስለ ዝኾነ የሳድዶም ነይሩ። እዚኦም ናይ ኣቦታት ገዲፎም ዝኸዱ እዮም ኢሉ ማለት እዩ። ኣብ መገዲ ሶርያ ኢየሱስ ክርስቶስ ምስ ተገለጸሉ ግን ሽዑ በሪሁሉ ማለት እዩ። ኣነ ዝቐዳማዮም ሓጥእ ኢየሱስ ክርስቶስ ንዓና ኸድሕን መጺኡ ኢሉ ተዛሪቡ። ምፍላጥ እግዚኣብሔር ምስቲ ህይወት ክርስትና ወይ ከዓ ምስቲ መገዲ ክርስትና ከመይ ኢሉ ከም ዝኸይድ ኣሕዋተይ ኣስተውዕልሉ። ንእግዚኣብሔር ምስ ፈለጥካዮ ኢኻ ንዓለም እውን ክትርድኣ ትጅምር። ንእግዚኣብሔር ምስ ፈለጥካዮ ኣብ ቃል ኣምላኽ ኢኻ ንደቂ ሰባትን ንርእስኻን እውን ክትርዳእ ትጅምር። ህይወት ብዛዕባ ምንባር ኣብ ዓለም ይርድኣካ ይጅምር። What is the meaning of life? ትርጉም ህይወት ምሃብ ስለ ዝሰኣኖ ብዙሕ ስጉምትታት ዝወስሕ ሰብ ብዙሕ እዩ። ኣብ ክርስትና እውን ከይተረፈ ማለት እዩ። ኣብ ክርስትና እውን እንተለኻ ብዛዕባኻን ብዛዕባ ጎረቤትካን ምእንቲ ክትፈልጥ ንቓል እግዚኣብሔር በቲ ትኽክል ጎኑ ምፍላጥ የድሊ ማለት እዩ። ሽዑ ኢኻ ኣስፊሕካ ነገራት ኣብ ግምት ክትእቱ ትጅምር። ኣብ ጫማ ናይ ሰባት ክትኣቱ ትጅምር። ኣብ ሰባት ዝብገስሉ ድሒርካ ናብኡ ክትብገስ ትጅምር። ዓይኒ መርፍእ ኮንካ ኣይትተርፍን ኢኻ። ሰምዑኒ ዶ ኣለኹም? ጸቢብ ኣይትኸውንን። ኣንደርስታንድ ትገብሮ ንሓውኻ። ወላ ክጋገ ከሎ ካበይ ይብገስ ኣሎ ኢልካ ልቦና ዘለካ፣ ስፍሕ ዝበለ ኣረኣእያ ዘለካ፣ ቀልጢፍካ ፍርድ ፍርድ ኣይኮንካን ትብል። ወይ ቀልጢፍካ ንእድ ንእድ ኣይኮንካን እውን ተብል። ቦታ ግን ኣለካ፣ ክፍሊ ኣለካ ትኸውን ማለት እዩ። ስለዚ ንኣምላኽ ምፍላጥ እዩ ቅድም ርእስኻ። እዛ ካበይ እዩ ዝጅምር? ኣነ መን ኮይነ እየ እዩ ዝጅምር። ከምኡ ስለ ዝኾንካ ብትሕትና እዩ ዝጅምር ማለት እዩ። ስለዚ ንኣምላኽ ከገልግልን ንሰባት ከገልግልን ዝብገስ ሰብ ከምኡ እንተ ደኣ ሃቐና ኣልይዎ ኮይኑ ዝኾነ ሰብ ካብ ከምዚ ዓይነት ኣተሓሳስባ እዩ ዝጅምር ማለት እዩ። እግዚኣብሔር ኣምላኽ ይመስገን። ስለዚ ንሓቂ ምስ ፈለጥካ መንነትካ ትፈልጥ። ንሓቂ ምስ ፈለጥካ ፈታዊኻን ጸላኢኻን ተለሊ። ንሓቂ ምስ ፈለጥካ ንመን ከም ትስዕብ ትፈልጥ። ንሓቂ ምስ ፈለጥካ ተኣማሚንካ ቅኑዕ ውሳነ ትውስን። ንሓቂ ምስ ፈለጥካ ዝጠቕመካን ዘይጠቕመካን ትፈላሊ። ንሓቂ ምስ ፈለጥካ ናይ ኣምላኽ ድዩ ኣይኮነን ተለሊ። ንሓቂ ምስ ፈለጥካ ኸዓ ግቡእካን መሰልካን ትፈልጥ። እቲ ናኢቭ ወይ ከዓ የዋህ ምዃን ኣብ ዘይኮነ ውሳነ የውድቐካ እዩ። ናይ ጽድቂ ተሓባባሪ ክንዲ ትኸውን ናይ ሓጢኣት ተሓባባሪ ትኸውን ኢኻ ከይተረዳእካ። እቲ ንሓቂ ምፍላጥ ግን ካብ ኩሉ የድሕነካ እዩ። ኤፌሶን ምዕራፍ 4 እስከ ነውፅእ ካብ 14 ዘሎ። ኤፌሶን 4:14 ከምዚ ይብል፣ ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ንየው ነጀው እንድፋእን እንኽብከብን ቆልዑ ምእንቲ ኸይንኸውንሲ እንታይ ንግበር? ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ ኢሉ ሃዋርያ ጳውሎስ። እዚ ጽሑፍ እዚ እንተ ደኣ ርኢኹሞ ኣብቲ መጽሓፍ ቅዱስ ገንጺልኩም እንተ ደኣ ሃሊኹም ብቕድሚኡ ዘሎ የሱስ ክርስቶስ ድሕሪ ሞቱ ንሰማይ ዓሪጉ ህያባት ሒዙ ንቤተ ክርስቲያን ክህባ ከሎ ሃዋርያት፣ ነቢያት፣ ወንጌላውያን፣ ጓሶትን መምሃራንን ምስ ሃባ እዚኦም እንታይ ዝገብሩ እዮም ንዝብል ሕቶ ቀጺሉ መሊስዎ ኣሎ። እዚኦም ነቶም ምእመናን ዝዕጥቕዎም እዮም ክሳብ እኹል ሰብኣይ ዝበጽሑ፣ ናብ ፍልጠት ሓቂ ቢሎም ዘቕርብዎም እዮም። ንምንታይ? እቶም መጓሰ ኸዓ ምእንቲ ኸገልግልዎ ንኣምላኽ። ስለዚ ኩሉ እዩ ንኣምላኽ ብሓንሳብ ዘገልግሎ። ሓደ ነጥቢ እዚኣ ሕዙለይ። እቶም ክፍሊ ዘለዎም ወይ ኦፊስ ዘለዎም ጥራሕ ኣይኮኑን ንኣምላኽ ዘገልግልዎ። ኩሎም እቶም መጓሰ ምእንቲ ኸገልግሉሲ ግን ከገልግሉስ ናብ ፍልጠት ሓቂ ወይ ናብ እኹል ሰብኣይ ናብ ብጽሕና የሱስ ክርስቶስ ምልኣት ከብጽሕዎም ኢሎም የሱስ ክርስቶስ ዝሃቦ ክፍልታት እዮም እዚኦም። እዚኦም ከ እንታይ ይገብሩ? ስርሖም ምስ ሰርሑ ማለት እዩ። ድሕሪ ሕጂ ኢሉ ጳውሎስ፣ ንሕና ማለት ድሕሪ እዚ እዋን እዚ፣ እዚ ነገር ኩሉ የሱስ ክርስቶስ ምስ ገበሮ እሞ ኩሉ ኣብ በቦትኡ ምስ ኮነ፣ ዝምህር መምህር ምስ መሃረ፣ ዝሰብኽ ምስ ሰበኸ፣ እቲ ኣገልግሎታት የሱስ ክርስቶስ ዝሃቦ ኩሉ ብልክዕ ክዓዪ ከሎ ኣብቶም መጓሰ ፍረ ይፈሪ። ይእምሮኦም እናተለወጠ ይኸይድ። ካብ ሓደ ደረጃ ናብ ካልኣይ ደረጃ ለውጢ ትርኢ ኣብቲ ሰብ ማለት እዩ። ዓመታት ክመላለስ ጸኒሑ የሱስ ክርስቶስ ጎይታ እዩ ጥራሕ ዝብል ስቴትመንት ሒዙ ጥራሕ ኣይተርፍን። ብየማን ብጸጋም መስለኺታት ኩሉ ክሳዕ ዝርኢ ይዓቢ። ስለዚ እቶም ኣገልገልቲ ነቶም መጓሰ ቁም ነገር ዘለዎ ምህሮ ምስ መሃርዎም ናብ ብጽሕና ይበጽሑ፣ ንኣምላኽ ናብ ምፍላጥ ይቐርቡ፣ መንነቶም ክፈልጡ ይጅምሩ። ምርዳእ ናይ ዓለም ኣካይዳ ክርድኦም ይጅምር። ንሶም ከዓ ንኣምላኽ የኽብርዎ ሽዑ፣ ንሶም ከዓ የገልግልዎ ኣብቲ ዘዘለውዎ ዓውዲ ማለት እዩ። ለውጢ ኣብ ህይወቶም ይረኣይ። If there is no change፣ እንታይ ደኣ እሞ ትርጉም ደኣ? ሜጀረብል ክኸውን ኣለዎ እቲ ትኸዶ ህይወት ኩሉ። መዐቀኒ ክህልወካ ኣለዎ። ከምዚ ክገብር እየ ክትብል ከለኻስ ክንደይ፣ መዓስ፣ ብየናይ መልክዕ ስፐሲፊክ ክህልዎ ኣለዎ። ከም ዝዓበኻ ካብ ሓደ ዓመት ናብቲ ሓደ ዓመት ክትከይድ ከለኻስ ለውጢ ክረኣይ ኣለዎ ኣብቲ ህይወትካ። ቅድሚ ቅድሚ 5 ዓመት ከምኣ ነርካስ ሕጂ ኸዓ ከምኣ ወይ ካብኣ ዝገደድካ ኣስካላ ኣስካላ ንላዕሊ ገጽካ ኣይትኸይድን። ስለዚ እቶም ኣገልገልቲ ዕዮኦም ነቶም መጓሰ ክዕጥቕዎም ብዛዕባ ናይ እግዚኣብሔር ነገር ብቓል እግዚኣብሔር ገይሮም ክምህርዎም እሞ ንሳቶም ከዓ እኹላት ሰብኡት ክኾኑ ብነብሶም ክሓድሩ ማለት እዩ። ንኣምላኽ ስባዕሎም ፈልጥዎ። ጸልየለይ እናበለ ወይ ከዓ ብኢደ ዙር ኣማልደለይ ጥራሕ ዘይኮነስ እግዚኣብሔር ስንዓያይ እግዚኣብሔር እየ እንድዩ፣ ኣቦይ እንድዩ፣ ክዛረቦ ይኽእል እንዴ? ብየማን ድዩ ብጸጋም ኣነስ ይርኢ ኣለኹ እንዶ ከንብብ ይኽእል እንዴ? ሉተር ሓደ ካብቲ ዝገበሮ ጽቡቕ ነገር ንሱ እዩ። እቲ ቃል ኣምላኽ ኣብ ኢዶም ኣይነበረን እቶም መጓሰ ቅድሚኡ ማለት እዩ። እዚ ንሕና ግን መጽሓፍ ቅዱስ ሲ ኣብ ሓድሽ ኪዳን ኩላትና ካህናት ኢና ማለት መማለዲ ኣየድልየናን እዩ። ፊት ንፊት ምስ እግዚኣብሔር ክንራኸብ ንኽእል ኢና ብጸሎት። ድሕሪ ኢየሱስ ክርስቶስ ምማቱ ንሱ መንጎኛ ኮይኑ ቀደም መማለዲ እቲ ካህን ነይሩ። ሕጂ ግና እቲ ካህን መጺኡ ምስ ሞተ ንሕና ዳይሬክት ክንራኸብ ስለ ንኽእል ኩሉ ምእመን ቃል ኣምላኽ ከንብብ ኣምላኽ መሰል ሂብዎ እዩ። ባዕሉ ክምርምር ባዕሉ ከጽንዕ ማለት እዩ። ስለምንታይ ኣብ ኢዶም ተትሕዞም እቲ ቃል ኣምላኽ ኢሎም እዮም ካቶሊክ ከን ዝተቃምዎ ማለት እዩ። በብርእሱ ስለ ዝትርጉም ሰብሲ ካልእ ሽግር ክመጽእ ኢሉ። ስለዚ እቲ ቃል ኣምላኽ ተዋሂብና ኣሎ። ብቐጥታ ንሕና ክንሪኦ ንኽእል ኢና፣ ብኡ ድማ ክንዓቢ ንኽእል ኢና። ኣብ ርእሲኡ ዝዘንበብክዎ ጥቕሲ ጳውሎስ ዝበሎም ከዓ ንኸምዚ ንምዕጣቕ እዩ ማለት እዩ። ምስ ዓጠቑ ከዓ ንኣምላኽ የምልኹ፣ ንኣምላኽ ድማ የገልግሉ። ልዕሊ ኩሉ ግን እቲ ክብሎ ዝደለኹ ኣብዚ ማለት እዩ፣ እዚ ነገር እዚ ምስ ኮነ ድሕሪ ሕጂ ኢሉ ንሕና በቲ ካብ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ የሎን ዶ ይመስለኩም? ሕጂ ኩሉ ሰላሚ ክርስቶስ ኢሉ ኣልዒሉ ዝሰብኽ ዝምህር ወላ ኣብ ሲዲታት ዝወፅእ ዘሎ መዛሙራት ኣነ ይሓልየልኩም እየ ኢሉ ዝመጽእ ኩሉስ ሓላያ እዩ ናይ ብሓቂ። ኣብ ቤት ኣምላኽ ጥራሕ ዘይኮነስ ኣብ ኩሉ ሴክተራት ከመይ ጌርካ ትፈልጦ? ኔው ነጀው ክትብል ቀሊል እዩ። ከም ንፋስ፣ ከምዚ ሻምብቆ ንፋስ ምስ መጸ ናብዚ ዘብሎ ንምብራቕ ክኸይድ ከሎ፣ ንምዕራብ ክኸይድ ከሎ ከዓ መሊሱ ናብዚ ዘብሎ፣ ከምኡ ንኽትከውን ቀሊል፣ ኣዝዩ ቀሊል እዩ። ከምዚ ኩሉ ነገር ዝርዳኣና ንፈልጥ ገለ ከይመስለና፣ እንዲያውም ሰሊኹ ነገራት ብቐሊሉ ክኣትወና ይኽእል እዩ። ሕጂ እዚ ነገር እዚ እቲ ንምፍሓስ ስሕተት ዝኸውን ተንኮላት የለን እዩ ኣይትብሉንን ኢኹም። ኣሎ፣ ኣሎ ብጣዕሚ። ኣብ ክንዲ ብቐጥታ ናብ ኣምላኽ ገጽካ እናዓበኻን ፍቓድ ኣምላኽ እናገበርካን ቁም ነገር ዘለዎ ፍረ ዘለዎ ነገር ንርእስኻን ንጎረቤትካን ኣብ ክንዲ ከይትኸውን ጓል መገዲ ኮይኑ ዓንቂጹ ስኢልካ ብሃለውለው መልክዕ ኣምልኾ ኣለዎም፣ ካብ ልቦም ግን ንኣምላኽ ዘፍቅርዎ ኣይኮኑን ከም ዝበለ ጳውሎስ መልክዕን ጽባቐን ካልእ፣ ዘውዘው ዝብል ነገራት ክህልዎ ይኽእል እዩ። ኣት ኢትስ ኮር ኣብቲ ልቡ ግና ቁም ነገር የብሉን። ምኽንያቱ እታ ናይ ኣምላኽ ቅንዕቲ እያ፣ እታ ናይ ኣምላኽ ትኽ ዝበለት እያ፣ ፍረ ዘለዋ እያ። ብዙሕ መልክዓት ዘድልያ ኣይኮነትን። ንብጻይካ ከም ርእስኻ ኣፍቅሮ ትብል ትእዛዝ ኣብዚ እዩ ዝእሰር እቲ ቃል ኣምላኽ ኩሉ። ካልእ ኩሉ እቲ ዝግበር መልክዓት ወላ ኤግዛጀሬሽን ቁም ነገር የብሉን። ኩሉ ካልእ ናይዚ ዝርዝር ወይ ናይዚ ኮመንታሪ እዩ። ንብጻይካ ከም ነፍስኻ ኣፍቅሮ፣ ኣብዚ እቲ ሕጊ ተንጠልጢሉ ዝተርፍ ኢልዎ ኣሎ ጳውሎስ ማለት እዩ። ስለዚ እንታይ እያ ክብለኩም? መስሓቲ ኣሎ። ምእንቲ ንየማን ንጸጋም ዘዘው ከይትብል ግን ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ ኢሉ። ንምንታይ እናሰዓብና? ንሓቂ እናሰዓብና። ስለዚ ንሓቂ እናሰዓብካ ኢኻ ንክርስቶስ ትዓቢ። ዘይተረድኣካ ነገር ኣይተረድኣንን ክትብልሲ መሰልካ እዩ። ተረዲእካ፣ ተዋሒጥልካ፣ ብየማን ብጸጋም ቃል ኣምላኽ ዘረጋግጾ ነገር እዩ። እዚ ደኣ ከምዚ እንድዩ ኢልካ ተላዚብካ ሓቲትካ ነገራት ተቐበሎ። እዚ እቲ ሓቂ ዝበሃል ማለት እዩ። ብድሕሪኡ ንሓቂ እናሰዓብካ ክትከይድ ከለኻ፣ ኣብ ከምዚ ዓይነት ሓቂ ክትነብር ከለኻ ኢኻ ናብ ክርስቶስ ገጽካ ትዓቢ ማለት እዩ። ሓቂ ከይሓዝካ ግና ናብ ክርስቶስ ይዓቢ ኣለኹ እንተበልካ፣ ትቕደም ተኸተል ትስሕቶ ኣለኻ ማለት እዩ። ስለዚ ኣየናይ እዩ እቲ ሓቂ ኢልካ ምሕታት ኣገዳሲ እዩ። እቲ ሓቅስ ኣየናይ እዩ ኢልካ ክትብድህ፣ ቻለንጅ ክትገብር ንኹሉ ፍቓድ ኣምላኽ እዩ ማለት እዩ። ሕጂ እውን ዘይተረዳእኩም ዘበለ ንዓይ ክትሓቱና ኣነ ነፃ እየ። ካብዚ ምስ ወረድኩ እዚ ከምዚ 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 ኣይተረዳእንን ኣሎ፣ እንታይ እዩ? ካበይ ኢኻ ኣምፂእኻዮ? እንታይ መዐቀኒ ከለካ? በየናይ ርትዒ ኢልኩም ክትሓቱኒ ብጣዕሚ ደስ ይብለኒ ማለት እዩ። ምኽንያቱ ጀንወንሊ ኢኻ እቲ ሓቂ ክትፈልጥ ደሊኻ ዘለኻ ማለት እዩ። ካሊእ ይትረፍ። ስለዚ እዚ እዩ ጎዲልና ዝጸንሐ ማለት እዩ። ንሓቂ እናሰዓብና ኢና ንክርስቶስ ንዓቢ ማለት እዩ። ካብ ባርነት ሓጢኣት ከምቲ ኩልና ንፈልጦ ብፍልጠት የሱስ ክርስቶስ ኢና ሓራ ንወፅእ። ማለት ንክርስቶስ ከም መድሓኒና ምስ ተቐበልካዮ፣ ንሱ ሓጢኣትካ ከም ዝወሰደ ምስ ፈለጥካ፣ ዕዳ ሓጢኣትካ ንሱ ይወስድ፣ ጽድቂ የሱስ ክርስቶስ ከዓ ንስኻ ትቕበል። እዚ ኣብቲ መንግስቲ ኣምላኽ ትኣቱ ማለት እዩ። ካብ ባርነት ሓጢኣት ከዓ ትላቐቕ ማለት እዩ። ካብ ባርነት ጌጋ ምርጫ፣ ካብ ባርነት ስሕተት፣ ካብ ባርነት ዝተፈላለየ ዓይነት ናይ ህይወት ክሳራታት ግን ብፍልጠት ሓቂ ኢኻ ትናገፍ ወይ ትድሕን። ሓቂ ብዘይምፍላጥካ ዝወርደካ በርደን ወይ ከዓ ዝወርደካ ኣርዑት ብዙሕ እዩ። ሓቂ ፈሊጥካ ብዘይምግጣምካ ስለ ዝሰሓትካዮ ብኡ ተምፅኦ ጸገም ቁፅሪ የብሉን። ናይ መወዳእታ ሓቂ የሱስ ክርስቶስ እዩ። እንተኾነ ግና ኣብ ጎደና ህይወት ወዲ ሰብ ክፈልጦም ዘለዎ መሰረታውያን ሓቅታት ኣለዉ። ህይወት ክትከይድ ከለኻ፣ ክትነብር ከለኻ፣ ክርስቶስ ጥራሕ ፈሊጥካስ ናይ ኩሉ ዓይነት ዕለታውን መሰረታውን ሓቅታት ክትፈልጦም ዘለካ መልሲ ክኾነካ ማለት ኣይኮነን። ሓደ ክምህረና ከሎ ቀደምሲ፣ ኣብ ኬንያ ዝነበርኩሉ እዋን እዩ። ገሊአንሲ ኢሉ የሕዋትና ኢሉ ሽዑ ማለት እዩ። ኣወዳት እውን ኣለዉ፣ ኣወልድ ጥራሕ ኣይኮናን። ኣብ ሻፒን ምስ ከዳ ጫማ ክገዝኣስ እዚኣ ዶ ትሕሸኒ? እዚኣ ኢለንሲ ንየሱስ የማኽርኦ። እዚኣ ዶ ትሕሸኒ? እዚኣ ዶ ትጸብቐለይ? የሱስ ኩሉ እንትና እዩ ዝብል ቴማ ኣለና ምሽ? ኣነ ብእዝነይ ወላ ዝሰማዕኩ ማለት የሱስ ወላ ክንዲ ሰብኣየ ዝብል ዘጋጥም ኣሎ። እዚ ብጣዕሚ ይቕሬታ፣ ትኽስታይ ምባለይ እውን ግን እንታይ ማለት እዩ? ቱ ማች። ሻፒን መጋዝእትኻ ኣይኮነን፣ ወላ ሰብኣይኪ ኣይኮነን፣ ንሱ ኣምላኽ እዩ። ሓደ ካብቲ ኣብዚ ፕሮቴስታንቲኒዝም ክጥረ ዘለዎ ጠፊኡ ዘሎ እቲ ፍርሃት ኣምላኽ ዝበሃል ነገር እዩ። እቲ ንኣምላኽ ቀረባና እዩ እንተተባሃለስ ኩሉ ነገር ኮይኑ። ብጣዕሚ ደስ ይብለኒ እቲ ናይ ኦርቶዶክስ፣ እቲ ናይ ካቶሊክ ኣቀራርባ፣ ወላ እቲ ህንፃ ቤተ ክርስቲያን ንባዕሉ ክትኣቱ ከለኻ ኣብ ረቨረንስ ወይ ከዓ ክብሪ ናይ እግዚኣብሔር ዓይነት ዝስምዓካ ዘለዎ እዩ። እቲ ህዝቢ ብስሩዕ እዩ ዝኣቱ፣ ብስሩዕ እዩ ዝወፅእ። ብዙሕ ካብኡ ክንምሃር ፅቡቕ እዩ ማለት እዩ። ኣብቶም ኣገልገልቶም ዘለዎም እውን ንሪኦ ኢና ማለት እዩ። ስርዓት ኣለዎ ኩሉ። ነቲ ሰብ ዘይኮነስ ምእንቲ እግዚኣብሔር ኢልካ ኩሉ እቲ ስርዓት ትስዕቦ ማለት እዩ። ሕጂ ኩሉ ነገር ሲ ኣይኮነን፣ እቲ ደይሊ ላይፍካ ኣይኮነን የሱስ ክርስቶስ ኣብኡ ኢንተርቪው ትገብር። የእምሮ ዝሃበካ፣ ኢድን እግርን ኩሉ እቲ ኣካላት ዝሃበካ ክትጥቀመሉ ኢሉ እዩ። ብኡ ጌርካስ ንኽብሪ እግዚኣብሔር ክትከውን። ስለዚ ኢድካ ክተስርሖ ኣለካ፣ ርሂፅካ ክትበልዕ ኣለካ፣ ኬድካ ክትበፅሕ ኣለካ፣ ሓሲብካ ክትመሃር ኣለካ፣ ሓሲብካ ክትውስን ኣለካ። በቲ እምሮኻ እቲ እግዚኣብሔር ዝሃበካ ፋካልቲ መርሚርካ ንነገራት ቅኑዕን ጌጋን ምዃኑ ክትምርምር ኣለካ። ስለዚ መሰረታዊ ሓቅታት ዝበሃል ኣሎ። ኣማኒ እቲ ንየሱስ ክርስቶስ ብምፍላጡ ናይ ዘለኣለም ህይወት ምርካቡ እዚ ዝጠፍኦ ነገር ኣይኮነን። እዚ መሰረታዊ ሓቅታትን ዕለታዊ ሓቅታትን ክፈልጦ ዝግብኣና ብዘይ ምፍላጥና ግን ባርነት ናይ ካልእ ክንከውን ኣኽኢልና ኣሎ ማለት እዩ። ሒዝኩሞ ዘለኹም? ስለዚ እቲ ንጎይታ ምፍላጥ ኣይኮነን እቲ ሽግርና። ስሞ ፈሊጥና፣ ከምቲ ቃል ኣምላኽ ዝብሎ ብስመይ ዝኣመነ ናይ ዘለኣለም ህይወት ኣላቶ ስለ ዝብል ብክርስቶስ ምእማንካ ጥራይ ብጸጋ ድሒንካ ኣለኻ። ኣብቲ ጎደና ህይወት ዝበልኩኹም ግን ጀሚርካ ክሳዕ ትውድእ ጉዕዞ ስለ ዝኾነ ክትፈልጦም ዝግብኣካ ሓቅታት ኣለዉ። ብኡ ድማ እዚ ሓቂ እዩ፣ እዚ ጌጋ እዩ እናበልካ ክትቅበልን ክትነጽግን ዝግብኣካ ብዘይ ምፍላጥካ ግን ኣብ ባርነት የንብረካ ማለት እዩ። ክርስቶስ ተቐቢሉ ከሎስ ኣብ ባርነት ዝነብር ንነብር ብዙሓት ኢና። ብዙሕ ነገር ኣለና፣ ኣዝዩ ኣዝዩ ብዙሕ ብዘይ ምፍላጥና ዝረኽበና መከራ። ነዚ ዓይነት መከራ እዚ ብፍልጠት ሓቂ ኢኻ ትናገፍ ማለት እዩ። ኣብ ነፍሲ ወከፍ ስጉምቲ ናይ ህይወት ሓቂ ምፍላጥ የድልየና እዩ። ሓቂ ንምፍላይ እንተዘይነቒሕና ግና ብዘይ ጥርጥር ሳዕቤን ናይቲ ምርጫና ከይሓፈስና ኣይንተርፍን ኢና ማለት እዩ። ስለዚ ንጹር ዝኾነ መምረፂ እንተ ደኣ ዘይብልና ግን ሳዕቤን ኣለዎ። እቲ ሳዕቤን ድማ ካብቲ ናቱ ውፅኢት ኣይንላቐቕን ኢና። እቲ ኣማኒ ዝብል ንባዕሉ፣ ኣማኒ ዝብል ትርጉም ቃል ብቓሉ ሓቂ ፈሊጡ ዝተቐበለ እዩ ትርጉሙ። ኣይ ቲንክ ቅድሚ ሕጂ ትንክፍ ኣቢለ እየ ነይረ መስለኒ። ካብቲ ኣመነ ዝብል ግሲ ዝመፀ ናይ ትግርኛ እዩ። ኣመነ፣ ኣመነ እንተ ደኣ ኢለ ንሳልሳይ ኣካል ተባዕታይ ፆታ ንፅል እየ ዝብል ዘለኹ ማለት እዩ። ኣመነት እንተ ደኣ ኢለኸ ሳልሳይ ኣካል ንፅል ኣንስተይቲ ፆታ እየ ዝብል ዘለኹ። ስለዚ ካብኡ እዩ ዝጅምር። ኣመነ ማለት ከዓ ካብቲ እመት ዝብል ቃል ናይ ሴም ስለ ዝመፀ እመት ማለት ከዓ ሓቂ ማለት እዩ። ስለዚ ኣመነ እንተ ደኣ ኢለስ ሓቂ ፈሊጡ ተቐቢሉ ኣሎ ማለት እዩ። ስለዚ ኣማኒ ማለት ሲምፕል ሓቂ ፈሊጡ ዝተቐበለ ሰብ ማለት እዩ። ንክርስቲያን ኣማኒ ምሽ ንብሎ፣ ግን ሓቂ ፈሊጡ ዝተቐበለ። ኣማን ብኣማን ማለት እንታይ ማለት እዩ? ሓቂ ብሓቂ ማለት እዩ። እሱ እዩ እቲ ቃል እኮ። እውነት ይብልዎ ብትግርኛ፣ ብኣምሓርኛ ሓቂ ማለት እዩ። ካብኡ ዝፈለሰ ቃል እዩ። እማነ እዩ እውን ይብሉ። ምሕሉ ከለዉ ናይ ሓቀየ ማለት እዩ። የሱስ ክርስቶስ ሓቂ ብሓቂ እብለካ ኣለኹ ክብል ከሎ እመት እመት እዩ፣ ኣማን ብኣማን ማለት እዩ። ስለዚ እቲ እምነት ዝብል ስም እውን ካብኡ ዝወፀ እዩ። ሓቀኛ እዩ ማለት እዩ። እምነት እንተ ደኣ ኢልካ ሓቀኛ እዩ። ስለዚ ኣማኒ በቲ ትርጉሙ መሰረት ሓቂ ፈሊጡ ዝተቐበለ ሰብ እዩ። ስለዚ ሓቂ ክፈልጥ ዘለዎ እንተ ደኣ ኮይኑስ ኣማኒ እዩ በቲ ሽሙ መሰረት። ነፍሲ ወከፍ ኣማኒ ኸዓ ሓቂ ክፈልጥ ይግብኦ እዩ ማለት እዩ። ፊልጲ ምዕራፍ 1 ካብ 9 ክሳብ 11 ዘሎ ክነውፅእ ኢና። ፊልጲ ከምዚ ይብል፣ ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም ክሳዕ እታ መዓልቲ ክርስቶስ መዕንቀፊ ዘይብሎምን ንጹሃትን ምእንቲ ክትኮኑ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠትን ብምስትውዓልን ዘበለ ኩሉን ኣዝዩ እናበዝሐ ክኸይድ እዚ እልምን ኣለኹ ኢሉ ሃዋርያ ጳውሎስ ማለት እዩ። ፍቕርኹም ብፍልጠት ክኸውን ኢልዎም ንሰብ ፊልጵ ድማ። እቲ ነፍቅሮ ወላን ፍቕሪ ሓውናሲ ብፍልጠት ኣምላኽ ክኸውን፣ ብምስትውዓል ክኸውን፣ ዝሓሸና መርመርና ኬድና ክኸውን፣ ብኸምዚ እዩ ንሰብ ፊልጲ ዝምዕዶም ዘሎ ማለት እዩ። ስለዚ ኩሉ እቲ ሰናይ ግብርታት እውን እንተገበርናሲ ብምስትውዓል ንመን እዩ ዝግበር? እንታይ እዩ ዝግበር? ክንፈልጥ ብምስትውዓልን ብፍልጠትን እናበዝሐ ክኸይድ እዩ ሃዋርያ ጳውሎስ ዝመዓዶም ማለት እዩ። ንገብሮ ነገር ብዙሕ ጽቡቕ ኣሎ ኣብ ህይወት። ማለት ሰናይ ግብርታት ኢልና ንገብሮ። ካበየናይ ሃቐና ንገብሮ ወይ በየናይ ፍልጠት ኢና ንገብሮ ንሱ እውን ሕቶ እዩ። ብምስትውዓልን ብፍልጠትን ክግበር ኣለዎ። ንመን ኢኻ ፍቕሪ ትልግሰሉ? ንመን ኢኻ ትበጽሖ? ንመን ኢኻ ትርእዮ? ንመን ኢኻ ትቐርቦ? ኣስተውዒልካ ከምቲ ናይ እግዚኣብሔር ፍቓድ፣ እቲ ኣብ ልቢ እግዚኣብሔር ዘሎ እንታይ ምዃኑ ፈሊጥካስ ክትገብር። ግበረለይ ክገብረልካ ጥራሕ ዓይነት ዘይኮነ፣ ወይ ከዓ መሓዛይ መሓዛይ፣ ወይ ከዓ እቲ ሰብ ሆሆ ዝብሎ ሰብ ፍሉጥ ሰብ እንተ ደኣ ኮይኑ ናብኡ ጥራሕ ምኻድ፣ ናብኡ ጥራሕ ምቕራብ ዘይኮነስ ብምስትውዓል እናመርመርኩም ዝሓይሽ ክትገብሩ፣ ልቢ እግዚኣብሔር ፈሊጥኩም ትገብርዎ ነገር ብፍልጠት ክትገብሩ ኢሉ እዩ ዝምዕዶም ዘሎ። ስለዚ ካብቲ ኖርማል ዝኾነ ዓይነት ህይወት፣ ካብቲ ንቡር ዝኾነ ሰብ ብልማድ ዝገብሮ፣ እቲ ባያዝ ስለ ዘሎ ኩሉ ግዜ ባያዝ ክብል ከለኹ እቲ ዝስሕበካ ትደልዮ ነገር ማለት እየ። ስሕበት ዝገብረልካ ካብኡ ወፂእና እቲ እግዚኣብሔር ዝደልዮ ልቢ ኣምላኽ ፈሊጥናስ እግዚኣብሔር ዝደልዮ ብፍልጠትን ብምስትውዓልን ክንገብር፣ ፍቕሪ እውን እንተኾነ፣ ሰናይ ግብሪ እውን እንተኾነ፣ ጽቡቕ ነገር እውን እንተኾነ ንመን ኢና ንገብር? እንታይ ኢና ንገብር ክንፈልጥ? እዚ እዩ ሃዋርያ ጳውሎስ ዝመዓዶም። ንሕና እውን ኣብዚ እዋን እዚ ብዙሕ የጋጥም እዩ ማለት እዩ። ምስ ዝዓመረሉ እዩ ሰብ ዝኸይድ። ዝዓመረሉ እዩ ዝኸይድ። እምበር ፍቓድ ኣምላኽ እንታይ ኢሉስ ኣይምርምርን እዩ። እግዚኣብሔር ዝደልዮ ሲ ነቲ ዝተወፅዐ፣ ነቲ ዝሓመቐ፣ ነቲ ዝደኸየ፣ ነቲ ዝደንቆረ ንዕኡ ዝያዳ ፍቕሪ፣ ንዕኡ ዝያዳ ሓልዮት ማለት ስለ ዘይበጽሐ ማለት እዩ፣ ስለ ዘድልዮ ማለት እዩ። ንዘድልዮ እንተወሰኽካዮ ደኣ እንታይ ልቢ ኣምላኽ ከምኡ ድዩ? ስለዚ እቲ ዝእከብ ኣብ ዝኾነ ዓይነት ክትርእይዎ ከለኹም እቲ ኣኼባታትና ማለት እዩ፣ ብዝኾነ ኣብቲ ናትና ናይ ሓበሻ ክዛረብ ከለኹ ተዘርጊሕካ ነቲ ክብጻሕ ዝግብኦ ነቲ ዘይተበጽሐስ ክትበጽሕ ሲ እቲ እምሮኻስ የለን። እቲ እግዚኣብሔር ዝደልዮ ግን ካብቲ ናትካ ከባቢ ወፂእኻ እቲ ዘይተበጽሐ ዘሎ ንኽትበጽሕ ብኩሉ ነገር ማለት እዩ። ብርቱዕ ስለ ዝኾነ ኣብቲ እዋን እቲ ስለ ዝበርትዐስ ምስኡ ትጓዓዝ ማለት ኣይኮነን። እኳ ደኣ እግዚኣብሔር ብኣንጻሩ እዩ፣ ምስቲ ድኹም እዩ ኩሉ ግዜ ጠጠው ዝብል ማለት እዩ። እቲ ናይ ኢየሱስ ክርስቶስ ህይወት ነጺሩ ይምህረና እዩ። ሕጂ ኸ ኣብዚ ዘበን እዚ ኸ ንሕና ኤርትራውያን ከ ከምኡ የድልየና ኣሎ። ኣብ እምነት ዘለና ይኹን ኣብ እምነት ዘየለና ይኹን ማለት እዩ። ኣንጻር እቲ ማዕበል ዝኸይድ ናይ እግዚኣብሔር ፍቓድ ሒዝካ ጠጠው ክትብል የድልየካ ማለት እዩ። ብምስትውዓል ብፍልጠት መን እንታይ ይግብኦ። ኣብዚ እዋን እዚ እንታይ ክገብር ኣለኒ? ፍቓድ ኣምላኽ እንተ ደኣ ሒዘ ኣልየሲ እግዚኣብሔር እንታይ እዩ ዝደሊ? ዓኹም እየ ዝዛረብ ዘለኹ። ኩሉ ነገራት ከም ዘይውራይካ ጌርካስ ክትርእዮ የብልካን። ኢየሱስ ክርስቶስ ኮ ብኩሉ እዩ ዝግደስ ነይሩ። ድሓለፈ ክኸይድ ከሎ ዝኾነ ዓይነት ሰብ ይኹን ብዘየገድስ እቲ ሰናይ ምግባርን እቲ ምንጋፍን እቲ ምድሓንን እቲ ቅኑዕ ትምህርቲ ምምሃርን ግዴቱ እዩ ነይሩ ኢየሱስ ክርስቶስ። ዕሽሽ ኢልዎ ኣይሓልፍን እዩ ነይሩ ማለት እዩ። ስለዚ ኣብ መገድና ብዙሕ ዓይነት ነገራት ይገጥመና ኣሎ። ካብቲ ዘለናዮ ክልል ወፂእና ክንርኢ ይግብኣና እዩ ማለት እዩ። በቲ ዝህበና ሓይሊ ንኹሉ ይኽእሎ እየ ምባል ክንፈልጥ ኣለና። ኣነ ደኣ መን ኮይነ? ኣነ ደኣ እሞ ዓቕሚ ዘይብለይ? ኣነ ደኣ እሞ እንታይ በፂሐ? ኣነ ደኣ ከምዚ እንዴ? ካብ ምባል ወፂእካ ኣነ ጉበአይ ከበርክት እየ፣ ነቲ እግዚኣብሔር ዝደልዮ ነገር ክገብር እየ። ኤነርጀቲክ ኮንካ ክትስእ ይግብኣካ ማለት እዩ። ዓቕሚ ኣለኒ፣ ኣለካ ዓቕሚ። ኣብቲ ሓደ ዘየለ ኣባኻ ኣሎ፣ ኣብቲ ሓደ ዘየለ ኣባኽ ኣሎ። በቲ ዓቕምኻ ግን እንታይ ክገብር ይኽእል ኣነ? ንእግዚኣብሔር ዝሕጉስ ነገር፣ መመላእታ ዕዮን መንግስቲ ኣምላኽ ዝኸውን ነገር እንታይ ክዓይ ይኽእል? እንታይ ከበርክት ይኽእል ኢልካ ክትሓስብ ኣለካ፣ ክትስእ ኣለካ። ተሲእካ ኸዓ ብምስትውዓል እንታይ እዩ ኣብዚ እዋን እዚ ዝግበር? ፍቓድ ኣምላኽስ እንታይ እዩ ሕጂ? ንሰናይ ነገር ንምግባር ትጉህ ኮንካ በቲ ን5 ዓመት፣ ን10 ዓመት፣ ን20 ዓመት ክትገብሮ ዝጸናሕካ ዓይነት ቅዲ ጥራሕ ክትገብር the same ዘይኮነስ፣ ሕጂ ኸ እንታይ እዩ? 2019 ኢና በፂሕና ዘለና። ከም 2016 ጌርና ኣይኮናን ሕጂ ንኸይድ። ሕጂ ዘሎ ብድሆታትን ሕጂ ዘሎ ምቅልቃል ብዙሕ ነገርን ከምቲ ናይ ቀደም ኣይኮነን። ብኸምኡ መሰረት ከዓ ፍቓድ ኣምላኽ ሕጂ እንታይ እዩ? እንታይ ክገብር ይኽእል? እንታይ ኣብ ኢደይ ኣሎ? ብምስትውዓል ብፍልጠት ነዚ ክትገብር ይግብኣካ። እቲ ዘይኮነ መዓስ ኢኻ ክተበርክት ዳ? ራባይ ሂላል ዝበሃል ካብቶም እብራውያን ኣብቲ መንጎ ኢየሱስ ክርስቶስ ምምፅኡን ካብ ባቢሎን ምምላሶምን ዝነበረ፣ ሕጂ እንተዘይገይረስ መዓስ ክገብር? ኣነ እንተዘይገይረ ኸ መን ክገብረለይ? ዝብል ጥቕሲ ኣለዎ፣ ፍሉጥ ማለት እዩ። ሕጂ እቲ ዝገብሮ እንተዘይገይሮስ መዓስ? ባዕለይ እንተዘይገይረዮ ኸ መን? ስለዚ ናይ ሎሚ ብድሆይ እውን እዚ ክገድፈልኩም ይደሊ ማለት እዩ። ኣብ ፊልጵ ምዕራፍ 4 እውን መሊሱ ከምዚ ኢልዎም ኣሎ፣ ብዛዕባ ምፍላጥ ሓቂ ክንርኢ ከለና ማለት እዩ። ምዕራፍ 4 ቁፅሪ 8 ከምዚ ይብል፣ ፊልጵ 4:8፣ ብዝተረፈስ ኣሕዋተየ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ፣ ገለ ንእዶ እውን እንተኾይኑ፣ ብእኡ ሕሰቡ ኢልዎም። ስለዚ ክንሓስብ ከለና፣ ክነስተንትን ከለና፣ እቲ ሕሰቡ ኢልዎ ዘሎ ፍለጡ እውን ክትርጎም ዝከኣል እዩ። ክንፈልጥ ከለና ሓቂ ዘበለ እዩ ዘድልየና። ርዝነት ዘለዎ ዘበለ እዩ ዘድልየና። ቅኑዕ ዘበለ እዩ ዘድልየና። ንጹህ ዘበለ እዩ ዘድልየና። ተፈታዊ ዘበለ፣ ጽቡቕ ወረ ዘለዎ፣ ገለ ደግነት፣ ገለ ንእዶ እውን እንተኾነ ብኡ ሕሰቡ። እቲ ሓቂ ዘበለ ግን ይደልያ ማለት እዩ። ካብዚ ሓቂ ዘበለ ክንፈልጥ ፍቓድ ኣምላኽ እዩ። ሓቅን ሓሶትን ክንፈላሊ ፍቓድ ኣምላኽ እዩ። እዚ ኸዓ ህልው ግዜ ስለ ዝኾነ ኩሉ ግዜ እዩ ሓቂ ዘበለ ክንፈልጥ ዘድልየና። ስለዚ ሓቂ ብዘይ ምፍላጥና ግና ንሓቂ ካብ ሓሶት ክንፈሊ ይከኣልናን፣ ንቕኑዕ ካብ ጠዋይ ክንፈሊ ይከኣልናን፣ ንጽሩይ ካብ ዝተበለለ ክንፈሊ ኣይከኣልናን፣ ንብርሃን ካብ ጸልማት ክንፈሊ ይከኣልናን፣ ንእምሮ ካብ ስምዒት ክንፈሊ ኣይከኣልናን፣ ንፍትሒ እውን ካብ ጸቕጢ ወይ ካብ ጭቆና ክንፈሊ ኣይከኣልናን። እዚ ኩሉ ድማ ካብ ሓርነት ወፂና ተሓሪምና ንርከብ ማለት እዩ። ብምንታይ? ንሓቂ ብዘይ ምፍላጥና። እንተ ደኣ ክትጸርዎ ትኽእሉ ኮይንኩም፣ ንጹር ሓቂ ብዘይ ምፍላጥና ፍትሒ እውን ኣይረኸብናን። ምኽንያቱ መሰረት ፍትሒ ምፍላጥ ሓቂ ስለ ዝኾነ። ሓቂ ከይተተሓዘ ጃስቲስ የለን። ሓቂ ኣብ ጣውላ ከየቐመጥካዮ ፍትሒ ክትረክብ ኣይትኽእልን ኢኻ። ምህሮ ከምዘይ መንፈሳውነት ተወሲዱ ጸኒሑ እዩ። ከምኡ እውን ኣሎ። ሰብ ተደኣ ኣብ ምህሮ ብዙሕ ዘንቢሉ፣ ወላ ቴዎሎጂ ምስ ተማሃረ፣ ካብ ጎይታ ከም ዝረሓቐ ጌርካ ተወሲዱ እዩ። እረ ብስሩ ተፈሪሑ ጸኒሑ እውን ኣብቲ ቤተ ክርስቲያናት፣ ብፍላይ ቅድሚ 20 ዓመታት ገለ ኣቢሉ ክኸውን ከሎ፣ ናብኡ ዝኸይድ ሰብ ናብ ምጥፋእ ከም ዝኸይድ ዘሎ ገይሩ እውን ተወሲዱ ጸኒሑ እዩ ማለት እዩ። እዚ ኸዓ እንታይ እዩ ዝገብረካ? ፍቓድ ኣምላኽ ዘይኮነስ ኣነ ይመስለኒ ፍቓድ ሰይጣን እውን እዩ። ምኽንያቱ ነቲ ሓቂ ንኸይትፈልጥ ዓብዒቡ ይሕዘካ እሞ ኣብ ብስቁልና፣ ኣብ ውርደት፣ ኣብ ዘይምዕባለ፣ ኣብ ምድፋን ጥራሕ ከም ትነብር ይገብረካ ማለት እዩ። እንታይ ከም ዘሎ ከይፈለጥካ መዋዳድርቲ የብልካን። ናትካ ጥራሕ እዩ the best። ውፅእ ኢልካ እንተትርኢ ግን ከመይ ዓይነት ጽቡቕ ህይወት ከም ዘሎ ምርኣኻ ነርካ ማለት እዩ። ስለዚ ነዚ ንኸይትፈልጥ ትምህርቲ እውን ከይተረፈ ከም ጌጋ ገይሩ ተወሲዱ ጸኒሑ። ኣብዚ ዓዲ መጺናዮም ዘለና ስለ ዝተማሃሩ እዮም ኣብዚ ደረጃ እዚ በጺሖም ዘለዉ። ሰልጢኖም ኩሉ መገድታቶም እግዚኣብሔር ይባርኮም፣ ንዓና እኳ የንብሩና ኣለዉ። ኣብቲ ዓድና ኢና መጺና፣ ኩላ ኣፍሪቃ ማለት እዩ። ዌስት ኣፍሪቃ ይኹን፣ ኢስት ኣፍሪቃ ይኹን፣ ሳውዝ ይኹን፣ ዓረብ ይኹን፣ ካልእ ይኹን፣ ኩሉ ዝተኣኻኺቡ ኣሎ። ነናቱ ዝኾነ ረቋሒታት ክህልዎ ይኽእል እዩ። ኩሉ ዝገብርዎ ዘበለ ጽቡቕ ማለት ኣይኮነን፣ ግን እቲ እእምሮኦም ምስ በርሀ፣ ምስ ተማሃሩ፣ ብኹሉ መዳያት ማለት እዩ፣ ምስ ሰልጠኑ ህይወቶም ጽቡቕ ኮይኑ፣ እቶም መሪጾም ንኣምላኽ ዘምልኽዎ የምልኽዎ ኣለዉ። እቶም ኣይነምልኽን ዝበሉ ኸዓ ናቶም ምርጫ እዩ፣ ንእግዚኣብሔር ንገድፎ። እቲ ንቕሓት ምስ ተረኽበ ግን ሃገር እውን ብሰላም እያ ትነብር፣ ህዝብታት እውን ብሰላም እዩ ዝነብር። እዚ ስለ ዘይረኸብና ግን ንሕና ኣብ ምንታይ ኣለና ማለት እዩ? ሓቂ እንዲ ዘይፈቱ ኮይኑ ሰብ ሽግር ተረኺቡ። ከምቲ እስራኤል ኣብ ባቢሎን ክማርኹ ከለዉ ሽዕኡ ምስ ተበተኑ ክሳብ ሕጂ ኣሰሮም ዘይብሉ ገጽ ምድሪ የለን። ኣብ ራሻ ኣለዉ፣ ኣብ ሳውዝ ኣፍሪቃ ኣለዉ፣ ኣብ ኢትዮጵያ ኣለዉ፣ ኣሜሪካ ኣለዉ፣ ኣብ ኢስት ኣለዉ፣ ኣብ ዌስት ኣለዉ፣ ኣብ ኩሉ ዝርግርግርግርግ ኢሎም ማለት እዩ። ፍርዲ እግዚኣብሔር እዩ ናቶም ብቓል ኣምላኽ መሰረት ክንሪኦ ከለና ማለት እዩ። ናትና እዚ እዩ ክብል ኣይክእልን፣ ግን ንሕና ዘይብሉ ቦታ እውን የለን። ኣብ ኩሉ ቦታ ተበቲንና ኢና ማለት እዩ። ስለዚ እዚ እንተ ደኣ ከም ምረቓ ተወሲዱ ውሰድዎ፣ ምርጫኹም እዩ ማለት እዩ። ከም ምንታይ ክወስዶ ከለኹ፣ ብመሰረት ቃል ኣምላኽ ክሪኦ ከለኹ ግን ምብታን ፍቓድ ኣምላኽ ኣይኮነን። እቲ ፓተርን ወይ ተደጋጋምነት ብቓል ኣምላኽ መሰረት ካብ ሃገርካ ስደተኛ ኮይንካ ምውፃእ ክረኣይ ከሎ ግን ኣብ ትሕቲ መርገም እዩ ክፍሊ ዝኣቱ ማለት እዩ። ስለዚ ጽቡቕ ኢና ዘለና፣ ሓቂ ፈሊጥና ኢና፣ መገድና እውን ቅኑዕ እዩ ዘሎ። ምሕሳብ ሪቫይዝ ምግባር ኣየድልየናን እዩ እንተልና እቲ ዘሎ ኩነታት ይመስክረልና። ኩሉ ሰማዓይ ማለት እዩ። ያ ስሒትና ጸኒሕና፣ ክንገብሮ ዝግብኣና ኣይገበርናን። ንሕና በደልቲ ኮይንና ኢና ተረኺብና። ኣብ ቅድሚ እግዚኣብሔር ከዓ ክንሳሕ ኢና። ካብ ድንቁርና ክንወፅእ ንደሊ ኢና። ተንሲእና ተመሊስና ክንግስግስ ኢና ዝብል ዓይነት መንፈስ እንተሓዝና ግን በረኸትን ህይወትን ኣብ ቅድሜና ኣሎ ማለት እዩ። ኣምላኽ ናይ ሓደ ግዜ ዕድል ጥራሕ ኣይኮነን። ኣምላኽ ናይ ክልተ ናይ ሰለስተ ቁፅሪ ዘይብሉ ዕድል እዩ። ግን ክንእመን ክንክእል ኣለና፣ ክንምለስ ክንክእል ኣለና፣ ክንሓስብ ክንክእል ኣለና። እቲ ሓቂ ዘይምፍላጥ ሲ ኣብ ምብትታን ጥራሕ ዘይኮነ ኣብፂሕና፣ ኣብ ፋሕፋሕ ጥራሕ ዘይኮነ ኣብፂሕና፣ ኣብ ነንሕድሕድና ተጻይ ዝኾነ ሓሳብ ክንሕዝ እውን ገይርና እዩ ማለት እዩ። ኣብ ኩሉ ሴክተራት ንጹር ሓቂ ብዘይምፍላጥና እዚ ዝበልክኹም መከራ ጥራሕ ዘይኮነ ወሪድና ዘይኮነስ ኣብ ናሕድሕድና እውን ንተፋነን ማለት እዩ። ከምዚ ብዕራይ ክበኣስ ክደሊ ከሎ ይተፋነን ይብል፣ ንቁልቁል እናረኣየ እዩ ኸዓ። ክልተ ጉጅለ ኮይናስ ብሓንሳብ ተሓባቢርናስ ኣታ ንህዝብናስ እንታይ ንግበር ክንብል ኣብ ዘይንኽእለሉ ደረጃ ተቃዋሚ ዶ ደጋፊ ዝበሃል ካልእ ቋንቋ ኸ ኣሎ ካብዚ ኸ ወፃእ ማለት እዩ። እዚ 4-5 ሚልዮን ዝኸውን ህዝቢ ብምንታይ እዩ ከምኡ? ፍልጠት ሓቂ ስለ ዘይብሉ። ኣብ ሓቀኛ ፍልጠት እንተ ዝበጽሕ ነይሩ ኣብ ሓደ መገዲ ውሕጅ ምኾነ ነይሩ እሞ ንህዝቡ ንበረኸት ምኾነ ንኣምላኹ ከገልግሎ እውን ዕድል ምረኸበ ነይሩ። ሰይጣን ግን ይጻወተልካ። ምፍልላይ ኣብቲ ገላትያ ምዕራፍ 5 ካብ ሰይጣን ፍረ ናይ ስጋ እዩ። ስለዚ ፍልጠት ሓቂ ስለ ዘይፈለጥና ተበቲና ፋሒልና ጥራሕ ዘይኮነስ ንሓድሕድና ከዓ ተተፋኒና ቀብሪ። ምኸመይ ጌርካ ደኣ ንህዝብኻ ክትበጽሕ? ከመይ ጌርካ ደኣ ሓይሊ ክህልወካ? ንምንታይ ዘይንሰማማዕ? ንምንታይ ዘይንፋቐር? ንምንታይ ኢድ ንኢድ ተተሓሒዝና ነቲ ውፁዕ ህዝብና ዘይንበጽሕ? ንምንታይ ንእግዚኣብሔር ዘይንምልኽ በቲ ቁኑዕ መገዱ? ኩሉ ተተሓሒዙ እዩ ዝኸይድ። ንኣምላኽ ክተምልኽ ከለኻ ንሕዋትካ እንተ ደኣ ዘይተገልግል ኮንካ እቲ ኣምልኾኻ ብቑዕ ከይከውን ይኽእል እዩ ማለት እዩ። ወላ እቲ ፖለቲካ ዓለም ክጅመር ከሎ ብቤተ ክርስቲያን እዩ ተጀሚሩ። ኩሉ ቀደም መንግስቲ ምስቲ እምነትን እቲ ምምሕዳርን ሓደ እዩ ነይሩ። ወላ ሪሰንትሊ ኣብ እስራኤል ክንክሪኦ ከለና እቲ ቴምፕል እቲ ናይ ሰሎሞን እቶም ሰዱቃውያን ዘመሓድርዎ ዝነበሩ ነቲ ቤተ ክህነት ማለት እዩ። ፈሪሳውያን ካለዉ ካልእ ህዝቢ ከ ኣሎ ምሽ? እቲ ህዝቢ ዝመሓደር ዝነበረ ግን በቲ ቴምፕል እዩ፣ በቲ ኢንስቲትዩሽን ናይቲ እምነት ማለት እዩ። ካብኡ እዩ ድሓር ፖለቲሳይዝ እናኾለ ሴኩላር ኤን ሪሊጅየስ እናበለ እናተፈላለየ ከይዱ። ስለዚ ንህዝብኻ ክትበጽሕ በቲ ቁኑዕ መገዲ እውን ካብ ቤት ኣምላኽ እዩ ዝጅምር። ሙሴ መሪሕዎም ክመጽእ ከሎ ካብ ደቂ እስራኤል ካብ ግብፂ ኩሉ ነገሮም መንፈሳዊ ህይወቶምን እቲ ኩሉ ምምሕዳራዊ ህይወቶምን እናመርሐ እናተቋጻጸረ እዩ መጺኡ። ስለዚ ክትበጽሕ ካብ ብስቁልና ባርነት ክተድሕን ንህዝብኻ እግዚኣብሔር ተደኣ ጸዊዕካ ኮይኑ ማለት እዩ። ፍቓድ ኣምላኽ እዩ፣ ሓላል እዩ ድማ። ግን ሓቂ ስለ ዘይፈለጥና ተፈላለና ተሪፍና ኣለና። ኮፍ ኢልናስ ሚኒንግፉል ኮንቨርሴሽን ክህልወና ኣይከኣለን። ናይ ምርድዳእ መንፈስ የለን። ናይ ጸርፊ መንፈስ፣ ናይ ምንእኣስ መንፈስ፣ እቲ ሓደ ነቲ ሓደ፣ እቲ ሓደ ነቲ ሓደ። እንታይ ዓይነት ላግፂ እዩ? መን እዩ ዝላገፀልና ዘሎ? ሰይጣን። ሓሶት ማለት እዩ። ኣቦ ሓሶት ስለ ዝኾነ ንሱ ሓስዩ ኣብ እዝኒ ሰብ ሕሹኽ ይብል ማለት እዩ። ፍልጠት ሓቂ እንተ ንፈልጥ ግን ከምዚ ዓይነት ዝርግርግ ኣይምወረደናን ነይሩ። ምተሓቋቆፍና፣ ምተፋቐርና፣ ምተላዘብና፣ ንቁም ነገር ድማ ምኾንና ነይርና። ሕጂ እውን እግዚኣብሔር ዝብለና ዘሎ ናብ ፍልጠት ሓቂ ንምጻእ፣ ሓሶት ኔው ንበሎ፣ ደድሕሪ ሓቂ ንስዓብ፣ ናብ ክርስቶስ ገጽና ንዕበ፣ ንኣምላኽ ነምልኮ፣ ንህዝብናን ንቤትናን ድማ ንበረኸት ንኹን። ሓንቲ ጥቕሲ ከንብብ እየ እሞ ብኡ ክንውድእ ኢና። ግዜ ከይዱ ኢሎም መዓንቲ ብዙሕ ሒዘኩም ኣለኹ። ቀንየ ስለ ዝምለሰኩም ማለት እዩ። ሎሚ ንዘለሉን ወይ ከዓ ንዕንድረሉን ግዜ ኣይኮነን። ሎሚ ንሓስበሉን እንታይ እዩ እቲ ጌጋ ኢልና ናብ ልብና ንምለሰሉን እዋን እዩ። ኣበይ እዩ እቲ ጸገም ኢልና ጠጠው ኢልና ንርእየሉ እዋን እዩ። መን እዩ ዝበታኒ? መን እዩ ፍቕሪ ምስ ሓወይ ዝኸልኣኒ ዘሎ? እንታይ እዩ ዘታፋንነኒ ዘሎ? እንታይ ኮይነ እየ? እስከ ንተሓቋቆፍ፣ እስከ ንሰማማዕ፣ እስከ ጽን ክብሎ፣ ጽን እስከ ክብላ። ካብዚ ዝኸፍእ የለን እሞ ካብ ሕጅስ ንመለስ ኢልና ንሓስበሉ እዋን እምበር ንዘለሉን ኣብ ዲስኮታት ንኸደሉን እዋን ኣይኮነን። መዝሙር ዳዊት መበል 137 ንኺድ። እዚ ደቂ እስራኤል ምርኮ ባቢሎን ምስ ከዱ ኣብቲ ሩባታት ናይ ባቢሎን ኮይኖም ዝበልዎ እዩ ተጻሒፍልና ዘሎ። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድርጓና ክንዝምር? ኩነታቱ ዘይፈልጥ ሰብ እኳ ምስቲ ሪትም ኣይከይድን እዩ። ሪትም ምሽ ኣሎ ሕጂ? ሬገ ዝበሃል ኣሎ፣ ችክቻክ ዝበሃል ኣሎ። እዞም መዘምራን ጽቡቅ ገይሮም ፈልጥዎ። ካልእ ኣሎ፣ ናይ ትግርኛ እውን ህርመት ኣሎ። ሕጂ እቶም መዘምራን እንተሪኢኹሞም ምስቲ ህርመት እዮም ዝኸዱ። ከምዚ እናበሉ ወይ ከዓ እቲ ሓደ ህርመት ተኾይኑ ከዓ ቅልጥፍ ቅልጥፍ ዝበለ ከዓ ኣሎ። ከለመ ኩነታቱ ዘይፈልጥ ግን እቲ ህርመት ከምዚ ከሎስ እግርን ከበሮን ይኸውን ማለት እዩ። ከበሮ ዝሃርም ሪኢኹም ኣለኹም ዶ? ኣይከይድን እዩ። ኣበይ ከም ዘሎ ይፈልጥን እዩ ማለት እዩ። ኣነ እዚ እዋን ከምኡ ኮይኑ ይስምዓኒ። ሰንስ ይስእን ኣሎ ሰብ። ሰንስ ንስእን ኣለና። ስምዒት ኩነታትናስ ከምኡ ከም ዘሎስ ኣብቲ ኩሉ ምንቅስቃስናስ ንበይኑ ዓይነት ነፀብራቕ ነርኢ ማለት እዩ። ንበኸየሉን ንሓዝነሉን ንፅብፅበሉን ንዝክረሉን እንታይ ከ ክገብር ይከኣለኒ ሕጂ ንመፍትሒ ንሶሉሽን ኢልና ንሓስበሉ እዋን ደኣ እምበር በጃኹም ኣብ ኩሉ ዓለም ትሰምዑኒ ዘለኹም ንዘለሉን ካልእ ዋዕዋዕታ ካልእ ደስታ ዝስምዓና ነገርን ክህሉ ኣይረኣየንን ንዓይ ማለት እዩ። ምኽንያቱ ጉባእ ኣይኮነን ሕጂ። ሕጂ ግን ናብ ኣምላኽ ንበኸየሉን ገጽ እግዚኣብሔር ንደልየሉን ማቕ ተኸዲንና እንተኽኢልና ሓሙኽሽቲ ነስኒስና ከምቲ ቀደም ዝገብርዎ ዝነበሩ ሕጂ ከምኡ እንተዘየለ ግን ከምኡ ዓይነት ስምዒት ኣብ ልብና ሒዝና ኣብ ቅድሚ እግዚኣብሔር ንቐርበሉ ግዜ እዩ። ደቂ እስራኤል ኣብኡ ምስ ከዱ ከመይ ጌርና እሞ ክንዝምር ኢሎም? ተማሪኽና፣ ኣብ ዓድና ወፂና፣ ተባሳቒልና፣ ኣሕዋትና እቶም ዝሞቱ ሞይቶም፣ እቶም ዝተረፉ ከዓ ብሕማቕ ይነብሩ ኣለዉ ኣብቲ እስራኤል ኣብ ኢየሩሳሌም። እቶም ዘለዉ ዜና ሒዞምሉ ክመፁ ከለዉ ሕማቕ ኣለዉ ኣብቲ ዓዲ ዘለውዎ ከዓ ኢሎም ማለት እዩ። ስለዚ እዚ እናሰማዕና ከለናስ ከመይ ጌርና መዝሙር ናይ ጽዮን ክንዝምር ኢሎም። ስምዒት ዘይብሉ ኩነታቱ ክፈልጥ ዘይክእል እንተ ደኣ ኮይኑ ግን ከበሮ ሒዙ ይዘልል ማለት እዩ። ሽዑ ብዘረባ ጥራሕ ፍትሒ ይመጽእን እዩ ማለት ፍታሕ ኣይመጽእን እዩ። ኣምላኽ እውን ሰማዕቲ ጥራሕ ዘይኮንናስ ገበርቲ ቃል እውን ክንከውን እዩ ዝደልየና። ስለዚ እዚ ኩነታት እዚ ሓቂ ምፍላጥ የድልየና፣ ሓቂ ምምርማር የድልየና። ደድሕሪ ሓቂ እናሰዓብና ከዓ ናብ ክርስቶስ ምዕባይ ንኽእል ማለት እዩ። ሓቂ ምስ ፈለጥና ከዓ ዘዳናግር ዘበለ ድምፅታት ኩሉ ከዳናግረና ኣይንኽእልን። እቲ ምፍልላይ እውን ኣይንፈላለን፣ ምኽንያቱ ኣብ ሓደ ሓቂ ንመጽእ። እንተ ደኣ ሓቂ ዘይፈለጥና ግን ነናቲ ሓቂ ሒዙ ክመጽእ ከሎ ክንድቲ ቁጽሪ ህዝቢ ክንድኡ ዝኸውን ምፍልላይ ከዓ ይመጽእ ማለት እዩ። ኢዚ ምኽንያቱ ንጹር ዝኾነ ሓቂ የብልናን። ሓቂ ስለ ዘይፈለጥና ግን መጺኡ ኩሉ ግራት ይገብረካ ማለት እዩ። እስኻ ኸዓ ትስዕብ። ስለዚ ፍልጠት ሓቂ ሓርነት የውፅእ እዩ። እግዚኣብሔር ይባረኽኩም። ወዲአ ኣለኹ።